سلام ጥዕና ሃበለይ ከመይ ትውል ዝኸበርኩም ተመልከትና ካብ ቴሌቪዥን ትግራይን ዕለተ ሐሙስ ሰዓት 6 ፈረቓ ናይ ቀትሪ ዝበልናዮም ዜናታት ሒዝናልኩም ቀሪብና ኣለና ዜናታት ሰዓትና መራሕና ኣናድያም ካሕሳይ መዳይ ምልክት ቋንቋ ድማ ዓለምፀይ ሓወስ ሓቢርናኩም ክንፀኒሕና ናብ ተፈላማይ ዜና ክንሰግር መንግስቲ ፌደራል ስምምዕ ፕሪቶሪያ ብዘይምፍጻሙ ተመዛበልቲ ትግራይ ንዝኸፍአ ጥሜት ይሳጽሑ ኣለዉ ኢሎም أبو أنبر ودب هزباويان حرنة تجري دكتور دبرتين قبر مكيل وتتصاوعت نهوت سبعة متتتاو بزبل ناب أبو أنبر كوميشن حبرة أفريقيا محمد علي يوسف أب زل أخو دبدبم أب تجري أب العلتمة زابلتي كونيل كاز في السمزلة تميت وتصوص أقل وزت اللبيلهم أب زيز عبازي قرر مسكال كيروس توسخي زلا أب تجري زركبا مأخلات معقوبة تمزابلتي حصاص شرة عدوى عبي عدقرات مقلن وزتم بأما أيتا شحات سقصور سبات رابعي عنكس سمع بريتوريا بزتحس سرعة وطميتي قات ممولو يلوم أبو أنبر هزباو يان حارنة تجري دكتور دبرتين قبر مكيل بتميت أكالم ماسينون تداخيمون عزمي زترفو وقنات قبو حكمنا استحرمم قسلمون عددات انسياز تقالع زيقاتات بزحات مخانمون كم سعبيون الدماء حسانات بعشالهم أرقاويان ببسومنو هواتهم يسؤنو كم زلون ازدماء أبا سمع بريتوريا عنكس 4 نزسفرة نت بزتحاسة مخانو دكتور دبرتين قبر ميكائيل قليسهم حزوون منغست فيدرال نسمع بريتوريا بمتحاس عب تجري قبل علت مزابلت زتتأنخرة جملاو طميت كقصل يجبر كم زلون عب كندي هس حاجة زكالاتف سراح مسراح نبي حق أو نسيبلو كستاتن بروباغندا المقتاو أتوما بومبر أبريهم زاجيد ترجم زلو دقف كجبر زيك على كوميشن محدرة سقعت حدقة فيدرال سقايت مزابلتي بزخفة أبى زجاجدو مجلسات بروباغندا عديو كم زلون سقاي وجناتهم عدن جسوم حجز المجبر قبل عسن كساقصو نتفت محبرة ميداون نهزبهم حجز مجبرهم كم جبن تقصيرو كفرارحو من كشاقر من ترايلهم دكتور دبرتين قبر مكيل بتميت نستقود وجنات نبدقاف حجز زتأخاخو تيك توكرات بمفرح نقدات تميت لهم زاكوو ب10 مليون زغط أربر ناب حساب منقص فيدرال كأتوو تجديدهم يوم كبلو كم أبنت تقيسهم أتوما بومبر بمسرة سمعنة بريتوريا نمبر بتوم كملوس زقبهم لعلي 1 مليون وجنات حزون أبا كبيت أجمير كوبز ولو أبومبر ودحو واحد دكتور دبرتين قبر مكيل نسمع أبا مختام من قنياتات زنور أكلات بقلطفن فوليا قالبون كريوغو صويعم دكتور دبرتين قبر مكيل أبدب بيهم هسوس سواء حاجز تبصحنت كله قداي زوهاب حاجزن تبصحنتون زملكات ناس أمر مراك كايد منقص فيدرال زكايدو زلو قدم متخاب جنزب زيقاتات ويدما دياسبورا تبقسو حاجزات جبناو مجبار كبك هزواو تحتات نتكر رجاجسن بدمرو سمع بريتوريا بملنت متجبار قلتف سجمتات موساد عدلاي مخانو أسميرملو زتوررن بشم إنفستمنتو سيدون أبصراح سيو على مريت بأقبابو كم حدر يقبا قبلو ززرارمنا يوم نبرتي وردا 7 درتا تزاربهم متعفت مريت معدن تورد أبوغنو أب 3 وارح أب كلت طابعتات تطرح 39 هكتار مريت كم استوررن كابز دما 16 هكتار مريت ناب بانك مريت أتاو كم سقبر دما أفليتو سواقات بلاي بزرسر حيزو الله أو حلوف عامتات أمرارحة مريت محدران زملكتهم أكلاتن قلقل نبرتن دلانون بمغان بيت مغرن هزبن زي فلتو بزي حقاو من قدي مريت توريريم زورا مريت تساري دما بسرعات كم حدر يقبع كبلو زرار منايم نبرتو وردا 7 درتا طاويا ماي علم حاتيتهم تقلالا من يتعدلوا وتهيلا أنا خذ الفلت أسبيب نازت أبي عزيز الجل يود جرم يرامدي ودول ما يرامدي تعدلوا وني ألبل أين فلتين مريت تورر له بمن بجنزب شوط له الدلال بهان نجر يلي خزي حدقو لا نخذي بزح طريقنا هنا يخون يدفت كفت النار يكلنا بوتا تصقيلو كعد وسائل تزرفه او زوج تزيني معت مريتي لك الله دي حقا محتم دي حقا مريت نختش حشمون تلاقر خشكا خزي سرح له بيجي ظرف كو محتم يا خزي بيجي انقولك متم قولو ما ندلال كو محتم حزون يا خزي ما تم يقدم بيرو اللي قلنا نرا ها فاتم يوم وريدم وزي حقاو سنه تداليو تصاريو أو إيد قصصر هزي منقستي توعي لجن يخون يدل تكال لخالي إتر
حلافي محدار مريت طابيا ما يعلم قبر سلاسي حقوس قدم كل بزنور مرار حال على غلتشح استشنشنا مريت نزي حقاو سبات بشم انفستمنت دما حقاو ملكع استلابسو اسات 10 عامات نابسرع زي اتو خلت فابريكان 24 هوتيلين بيت بلعن حويسو اسات 150 تكالات اب طابيا ما يعلم تعدي ليلام تنباراوي خبابي 160 هكتار يو توريرو لنا صنعت لحزنايا طابيانا مالتي طغلالا خبابي ያው 2000 ሰብ ላክል ነው ለሚቲ ሓንሳይ خبابي ያው بኢንቨስትመንት ተሓዘ ቦታ እዩ ማለት ሓላፊ ቤት ጽሕፈት መሬትን ማዕድንን ወረዳ 70 ደርታ አይተ ኪሮስ ተስፋይ በወገኖም ኣብታ ወረዳ ካብ ዝርከባ 24 ጣብያታት ኣብ ክልተ ጣብያታት ጥራሕ ኣብናይ 3 ኣዋርሕ ቀዳማይ ዳህሳስ 32.9 ሄክታር መሬት ዝተወረረ ከም ዝተነጸረን ካብዚ ድማ ዛጊድ 16 ሄክታር መሬት ናብ ባንኪ መሬት ኣታዊ ብምግባር ኣብቲ ውራዝ ተሳተፉ 41 ሰባት ናብ ተሓታትነት ንምስግጋር ከም ዝስራሕ ገሊጾም ሕዚ ዝተወረረ መሬት ብሰብ ንሪኦ ከለና 139 ድሕሪ 16 ወሲኽና ኣለና ብሄክታር ክረአ ከለካ 32.9 ሄክታር እዚ ዝተወረረ ማለት ተጸነዐ ኣብዚ ተሳተፉ ትውራ መሬት ተሳተፉ ኣካላት እውን 41 ሰብ ነው ምጽናዕናዮ ማለት ካብ 16 ሄክታር ከዓ ተመሊሱ ማለት 16 ሄክታርስ ካብቶ 32 ድን ኣለና 16 እዚ ተመለሰ ከዓ ኣብ ውሕዳት ጣብያ እዩ እዚ ኣብ 3 ወርሒ ጽናዕናየኒ ከም ካልኦት ኣብ ሕጊ ዝረኣዩ ጉዳያት ይርጋ ዘመን ዘይብሉ እዩ ዝበሉ ድማ ሓላፊ ዳይሬክቶሬት መሬት ምምሕዳር ትግራይ ኣይተገብሪ ህይወት ተኽለመድህን ልዕሊ 40,000 ሰባት ብዘይ ሕጋዊ መንገዲ ዝተሃነፀን ዝተወረረን ከፍርሱ ክምልሱን ክቕፅዑን ተገይሩ ኮይኑ ግና ተመሊሱ ዘይሕጋዊ ህንፀትን ውራ መሬትን ጠጠው ክብል ኣይከኣለን ድሕሪ ምባል ኣብ 2018 ዓመተ ምህረት ብዝተጣየሸ ሓይሊ ዕማም ሕግን ስርዓትን ንምርጋፅ ስጉምቲ ንምውሳድን ታሕታትነት ንምርጋፅን መደብ ተታሒዙ እዩ ኢሎም መቐለ ተወሲና ናብ 206 ሄክታር ዝኣክል ተመሊሱ እዩ ብኣምነት ግልጽ ተወና ወላው ሰዋል እዝዋታት እውን ናብ 41,000 ዝኣክል ብዳታ ሰብ ከፍርስ ክምልስ ክጽዓውን ተኻእሉ ኩነታት ኣሎ ናብ ሕጊ ዝሕተት ክሕተት እዩ ዝጸሪ ነገር ክጸሪ እዩ ዘይፍትሓዊ ነገር ዘካየደ ኣካል ውነኡ ተሓታቲ ምዃኑ ይተርፎን بمنصر تغبراو سرحت منقسقاس انفستمنت وردا 70 درتا 198 ሰብ ሃፍትን ኢንቨስትመንት ብሕጋዊ መንገዲ ዝወሰዱ ዛጊድ 20 ሚታው ጥራሕና ብስራሕ ከም ዝኣተው መረዳታታት እቲ ወረዳ የመላኽቱ ማህበር ቀይሕ መስቀል ኣብ ወረዳ በርገሌ ጭላ ጣብያ ተኽለወይኒ ብድርቂ ንሰጎዱ ወገናት ልዕሊ 6 ሚልዮን ብር ገንዘባዊ ሓገዝ ከም ዝገበረ ኣፍሊጡ ንሳት ተስፋየ ማሕበር ቀይሕ መስቀል ጨንፈር ትግራይ ምስ መዳርክቲ ኣካላት ብምትሕባር ኣብ ወረዳ ኣበርገሌ ጭላ ጣብያ ተኽለወይኒ ብድርቂ ንዝተጎዱ 500 መራሕቲ ስድራ ልዕሊ 6 ሚልዮን ብር ገንዘባዊ ሓገዝ ገይሩ በዚ ማሕበር ደገፍ ዝተገበረሎም ወገናት ድማ ኣመስጊኖም 12,050 ተወሂቡና እኒአና ንሕና ብጣዕሚ ምስቲ ቦታና ናይ ድርቂ ቦታ እዩ ነርና ብጣዕሚ ንጨናነቕ ነርና ከዚ እቲ መንግስቲ ወይ ድማ ቀይሕ መስቀል ከም ዝገትር ግፈና ኣለ ግን احنا تسانينا ان نحبس بتاعنا حري بصقان بحري ما يحبنا حرير قري اخلي يمبا اغمي بلنا حمومات رخومات هنا وايقن تايم زيس يغني لنا احنا درقي بوتانا ما يرحقيو درقيو بوتانا بما يرحقل لنايو ገንዘቡን የለው ብዙሕ በፀሓይል ተነደደ እዚ ቦታ እዚ ቆላዩ እዚውን ጸጋ ያህበና ብጣዕሚ ያቀነልና 800 መራሕቲ ስድራ ዝርከብዋ ጣብያ ተኽለወይኒ በተፈጥሮ ዘጋጠማ ድርቂ ምክንያት ነበርታ ኣብ ዓብይ ጸገም ከም ዘለውን ቀይሕ መስቀል ነዚ ተረዲኡ ዝገበሩ ድጋፍ ዝናኣድ ዋላ እኳ እንተኾነ ሓገዛትን ዘላቐ መፍትሕታትን ግን ከም ዘድሊ ኣብ ማሕደርታ ጣብያ ሓለቃ ገብረ ኪሮስ ተስፋይ ገሊጾም እስካብ ሓምለ 27 ማይ ዘይዘነዎ እዩ ዝኸዋም ማለት እዩ እሱ ዝፈጠሮ እዩ ዝኾነታት እዚ ርሱ ክኽእል ዘይከኣለ ማለት እዩ ስለዚ ካልኦት ልክዕ ከም ቀይ መስቀል ዝደገፈና ወይ ዝበፅሕልና ካልኦት ትካላት እውን ገበርቲ ሰናያት እውን ክበፅሕልና ንምነይ እቲ ዝተገበረ ሓገዝ በቲ ዘጋጠመ ድርቂ ምክንያት ንዝተጎድኡ ወገናት ንምሕጋዝ ዝተገበረ ምዃኑን ነቲ ዘሎ ፀገም ብዘላቒ ንምፍታሕ ማሕበር ቀይሕ መስቀል ዝከኣሎ ከም ዝገብር ኣተሓባባርቲ ፕሮጀክት ኣይተ ኣባዱ ኪሮስ ሓቢሮም ኣብዚ ኣብ ወረዳ ኣበርገሌ ጭላ ድርቂ ኣጋጢሙ ነይሩ ካብኡ ተወጊስና ነዚ ሕብረተሰብ ድጋፍ ንምሃብ መፂና ኣለና ማለት እዩ ስለዚ ኣብ በወረዳ ደረጃ ን500 መራሕቲ ስድራ ከም ጣብያ ን500 መራሕቲ ስድራ ንሓደ መራሕቲ ስድራ
12,50 قرش يوهب له مالتي زلاقي مفتحي نممصا انا يخلو متحواري لي مايجريشن بروجكت بهالونا لنا هذه مقصلتا ايز بروجكت يدما اتاوي خمصلهم سراحتن مفرح بمحبر ارش دغاف بمغبار نصرحهم سراحتون مهلاهم إذا حجز أبزوبا مأخل وردا أبرجل يجلان زركبا بدرك استقود أخل تتابع بغت على زجبر مخانو نمفلات تخايلو بصفحات الرزلو مدحاني تسلم درخسي تمحل لفتح حمامات لمكل خالن مقوط صارن زيتواد دصاري دليلو ريفرال هوسبيتال ايدر ات هوسبيتال اب مكل خالن مقوط صارن رخصي تمحل لفتح حمامات نسميات عنا سلطنا هيبلو غرمدن تولد مدر سلطنات خطاتيلو زسبسب اواليد الله ريفرال هوسبيتال عايدر بصفحات الرأزلو مدحاني تستلام درخص استفلالي تمحلالف حمامات نمكل خالن مقصار نارهيبو نسميات عنا ات هوسبيتال سلطنا هيبو افتي هوسبيتال فوليك الى حكمنا تنسن مهصنن دكتور هاليتكان فوليك الى حكمنا هصاناتن اباصحن دكتور نغوس صقاين اتي زغادر زلو رخص تمحلالف حمامات نمكل خالن مقصارن حبرتسب اول كان كبابياون صريت كغبر سميات عنا دما غوبو مرمران حكمنان كغبرو استوادد صعر كم زدلي زربو عايدر هوسبيتال بزحت حكمت له سلازي تو هوسبيتال وش زغاطم رخصتات بزح غزيتهم رخصتات ني مدحانيس استلامود يخونو المدحانيس استلامود تخينهم كعا التفلالي مدحانيات مكيركا زي يسرح يخون سب ممارس يسن مالتي كندو كينات زاكل زفرحي انتي مايكروبير ريزيستانس بحال مالتي ناتلامودو يخدو حد غزي نتحكامي تو عينت مدحانيت يطفك سلازي طنقاقي يدلي يزو دالنا سبيسيفيكالي اب ناي چقلا حزانات ايسيو ادلت ايسيو زرئيو مدحانيت تلامودو رخصتاتلو سا هوسبيتال ولا داي غورنبر كم حبرتسب جن ترخص مكلخال سفيحونا تحت بوردنيو طريتنا محلاو أو تمسيت ديو أو سيرفيس ديو عداقة ديو ماسك مقبار دخونا زسقنا نقر تهليو كم تعنا سوم ياون تحمام بدم فليتنا أدلاينتنا مدحانيت كنجيمنا مرمرات كاينا مدحانيت باقوا كنهونينا حكيم زعزوزو كون اللو مدحانيت كو هاوز اللون سوات سويلهم كيدهم كفارماس مدحانيت كوسديو اللومن سلطنتي سوميات عنا بوغنوم اتي سلطنا اب مكل خال رخصي موياو كفتات زمل عقم كم زرخوبن أبيت أوريدهم حبرت سبزسات فوفر مكل خال كم زجورون يقولون وصلنا نجاريو رخص نتحرد خلاخيل كاخوينكا بزح نجار تريف كاد لها مالتيو كاد إيكونومي كاد خسارة زي تدلي وتأتتات تقول نزلوا لها مالتيو سلطنا وسيدنا لنا وريدنا وين بدم بخنصار حلو خنزل لنا يتردي إزله وليد ساعات أديتات نريانينا نحنتي ولاد شديش شوعت ملعتي موتو زي ولد رخصي مفتار دمبر نتعدى زوس خلا نجار يلا ده مدرخ زيقة إن لو ما أنت راح زي خونة تدقاقة ما خدكون مو كافتنا سعنتنا ناي تحبرت السبنا شخمي زلو شجرات كك على ليز بالأمنة بتعمل لني تعبين رخص تمحل لفت حمامات المكل خالن مقود صارن ودبت عن عالم ذخرت يبوكاب صرح لهم زلو مدبات عنا مخاون تجلسوا صدتان دحننتن كتما مقاله وحسن كخون قدم مكل خال جبن تخرج بمهابي سرح كام زلو بيت صحفة مليشا كتما مقاله جليزهم حلف بيت صحفة مليشا كتما مقاله ايتقرق زابير قبر مريم ممحدار كتما مقاله نسرحت مخبار صدتان القوله حتاغيرو اب 128 قطناتات اوفيسرات مليشا تمدبهم كسرحو زد البجت كم زمدب حبيرهم أبي كتما مقالة سفرالي ودابتات محبرسة مس أكالات تحابيرهم بمسرحهم من كايجبن كمسرعي دما قاليزهم ستان دحننتن كتما مقالة وحس كخون منعسي مسم أكالات تاتواليدهم أبي 186 قطناتات سرحت مخبار تا يوغن كامزلو قاليزهم أكالات تابزة كايدو هندبتاو تفتش كابي قللتي أطوار كسابي بلاحت النقرات أبي قطتزر كامزو علون أيتا كرك زابير قبر مريم حابيرو بيرو منعسي تجراي مس يونيفرسيتي مقالة بمتحبار هلو كنوتات منعسي تجراين مواصوتاتن زي انفت فنوتا كارتا كم زدالو قاليزو
بمتحبار تكال جبار سنة النوتات هلو كناتات مناسي تجري زلو عدلاتن فتناتاتن زد هسس مدرخ تساليتو يوهانا ولاي ات مدرخ تخطاتي لاتلا ቢሮ ጉዳይ መናእሰይ ትግራይ ምስ ዩኒቨርሲቲ መቐለን ትካል ገባር ሰናይ እኖታትን ብምትሕባር ኣብ ህልው ኩነታት መናእሰይ ዘለው ዕድላትን ፈተናታትን ብዝብል መሪሕ ሓሳብ መድረኽ ምክክር ኣሳሊጦም እቲ መድረኽ ምክክር ብምትሕባር ቢሮ ጉዳይ መናእሰይን ዩኒቨርሲቲ መቐለን ዝተጸንዐ ህልው ኩነታት መናእሰይን መዋጻእታትን ዝእንፍት ፍኖተ ካርታ ዘድሃበ ከም ዝኾነ ተገሊጹ ኣብቲ መድረኽ ዝተሳተፉ ወገናት ኣብ ዝሕዚ እዋን ንመናእሰይ ተጠቃሚ ዝገብር ጥጡሕ ባይታ ብዘይ ምህላዩ መናእሰይ ኣብ ከቢድ ጸገም ከም ዘለው ይገልጹ ብፍላይ ፍትናይ ስራሕ ዕድል ፈጠራ ዘሎ ጸገም ትኹረት ሂብና እንድሕርዳ ሰሪሕና ኣለኾይና ትመንሰይ ካብ ስደት ክነናግፎ ንኽእል ኢና ካብ ዝተፈላለዩ ጸገማት ማለት ኣብ ዝተፈላለዩ ውልፍታት ኩነኣት እዩ ዘሎ ናብ ስራሕ እንድሕር ተፈጢሩሉ ካብ ጸገም እዚ እውን ክወፅእ ስለ ዝኽእል ኣብዚ ትኹረት ጌርና ከም መንግስቲ እውን መሪሕዎ ከም ሴክተራት እውን ተዋዲድና ነቲ መንሰይ ክነድሕነሉ ንኽእል ግዜ ሕዚ ኢልና ንወስድ ማለት ናይ ሞያ ናይ ክእለት ስልጠናታት እውን የድልዮ ኢት መንሰይ ብተወሳኺ እውን ሕዚ ናብ ስራሕ ክሳማር እንድሕር ኮይኑ እውን መስርሕ ቦታ ልቃሕ እውን የድልዮ ኢት መንሰይ ሓላፊ ቢሮ ጉዳይ መናእሰይ ኣይተ ሓይሽ ስባጋደስ ምስ መዳርግቲ ኣካላት ብምትሕባር ህልው ኩነታት መናእሰይ ትግራይን መዋጽኡን ዝእንፍት ፍኖተ ካርታ ተነጺሩ ከም ዝተዳለወ ገሊጾም በዝላይ ምስ ጽንዓናት መንእሰይ ዘለዎ ህልው ኩነታት ብንጹር ክንፈልጦ ክኢልና እቲ ናይ መንእሰይ ጸገም እቲ ናይ መንእሰይ ሕቶ ድልየት እንታይ ምዃኑ እውን ምስ ተረድአና እሱ መሰረት ዝገበረ ኩሎም መዳርግቲ ኣካላትን መንግስታውን ዘይ መንግስታውን ትካላት ከምኡውን ናይ መጽናዕቲ ማእኸላት ኩሎም ትኩረት ገይሮም ዝኸደሉ ኣንፈት ንምሓዝ ይሕግዘና እዩ ዝበልናዮ ፍኖተ ካርታ ኢና ዳሪና ዘለና ማለት እዩ ዳግመ ሕወይትን ህንጸትን ትግራይ ዝረጋገጽ ሕወይት መናእሰይ ትግራይን ትረጋገጽ ከም ዝኾነ ድማ ኣይተ ሓይሽ ስባጋደስ ገሊጾም ኣካየዲ ስራሕ ትካልነታትን እኖታት ኣይተሸናፋስ መላሽ ከም ሲቪል ማሕበረሰብ ብመሰረት እቲ ፍኖተ ካርታ ሓበራዊ ስራሕ ብምስራሕ ዘላቂ መዋጽኦ መናእሰይ ንምቕማጥ ምስ ምልከቶም መንግስታውን ዘይመንግስታውን መድረክቲ ኣካላት ከም ዝሰርሑ ኣረዲኦም ብተናጸል ካብ ምጓዓዝ بحاد المخاد أيو سند ومسارات أو الخون ملعلينا سويخون مالتي إحنا أول هم تكلم محبر النوتال النوتات أفتم نصرح مسرحتنا كله بجوحات صراحة نصرح ملو زي أجندة زي أمنا من أسي نصرح نجار سند زي مسارات غيرنا لا تما آخرنا مسلم الكتونا من استعكال بحاد خوينا كنصرح هي قال لاتي تي تدالي زلو فنوتا كارتا هلو كنتات من أسي استرد أبو مخانو تأجم من أسي كفتح تسبيتي كبار الليلهم هافتاتنا زركابن هافتاتنا خمية تأخيبنا أفتم حاجز اليوم مناسي في الله صرح علوز خونه مناسي استفل عليه محبر قطعي صجمات استقالوا مناسي تايك صرح له بقلت إذا قمت ناي مسألة 10 عامات عميتو واستحنص أويد ما استسرحه فنوتا كارتا إيو مصنعتاو صحف زقرو مهورات يونيفرسيتي مقاله بزيكا بيرو ጉዳይ መናእሰይን ትቪትን ኣብ ኩሎም ኣብያተ ዕዮ መንግስቲ መናእሰይ ትኹረት ዝገበረት ልምን ፍኖተ ካርታን ከም ዘይብለን በዚ ድማ መናእሰይ ክጥቀሙሉ ዝግባእ ዕድል ትሑት ከም ዝኾነን ኣረዲኦም መምህርን ተመራማርን ዩኒቨርሲቲ መቀለ ዶክተር መልአኩ ተስፋይ ሚኒስተር ማይን ኢነርጂን ኣብ ዞባ ምብራቅ ትግራይ ሕብረተሰብ ብስራሕቲ ዕቀባ ማይን ሓመድን ተጠቃሚ ዝገብር ፕሮጀክት ተፋሰስ ጸባ ዓይና መጽናዕቲ ከም ዛዘማ ኣፍሊጦም እቲ መጽናዕቲ ናብ ተግባር ንምሽራፍ ድማ ምስ መድረክቲ ኣካላት ዘተኣካይድሎ ሪፖርተርና ገረመትን ተወልደመትን ድማ እቲ ዘተ ተኸታቲሉ ኣሎ ሚኒስተር ማይን ኢነርጂን ምስተፈላለዩ ሓገዝቲ ትካላት ብምትሕብባር ንተከዘ ተፋሰስ ሓዊሱ ኣብ 5 ተፋሰስ ዝሰርሕ ፕሮጀክት ብራይት ዝተፈላለዩ ስራሕቲ ልምዓት የሳልጥ ከም ዘሎ ኣፍሊጡ ናይዚ ኣካል ድማ ኣብ ዞባ ምብራቅ ትግራይ ብኩናት ዝዓረቑ ከባብታት ብዕቀባ ሓመድን ማይን ንምሕዋይ ኣካል ተፋሰስ ተከዘ ዝኾነ ፕሮጀክት ተፋሰስ ጸባ ዓይና ናብ ተግባር ንምእታዊ ይስራሕ ከም ዘሎ ኣተሓባባሪ ብሄራዊ ዝተዋደደ ምሕደራ ሓይል ሰብ ሚኒስተር ማይን ኢነርጂን ዶክተር ብዙነህ አስፋው ይዛረቡ የፕሮጀክቱ በጀት 45 ሚሊዮን አካባቢ ነው ነገር ግን ይሄ ለአምስቱም ቤዚኖች ነው ሚሊዮን ዩሮ ነው ለአምስቱም ተፋሰሶች የተከፋፈለ ነው በርካታ ስራዎች አሉ ፕሮጀክት ብራይት ን5 ተፋሰሳት
45 ሚልዮን ዩሮ መዲቡ እዩ ዝሰርሕ ዘሎ ናብዚ እውን በቲ ዝቀረበት ህልሚ መሰረት በጀት ክምደበሉ እዩ ንሕና ንኣብነት ዕቀባ ሓመድን ማይን ይካየድ እንተተባሂሉ ኣድለይቲ እታወታት ኢና ነቕርብ ንኣብነት እቲ ዘድሊ ሲሚንቶ ሓፂን ወይ ካልኦት ክኾኑ ይኽእሉ ብተወሳኺ ንሰብ ሞያ ገንዘብ ንኸፍል ማሕበረሰብ እውን ናተይነት ክስምዖ ኣብቲ ልምዓት ክነሳትፎ ኢና የኔ ነው ብሎ እንዲቀበለው የጉልበት አስተዋጽኦ ይኖረዋል በአብዛኛው ኮሚኒቲ ማለት ኣብ ወረዳ አጽቢ ከባቢ ጸባዓይና ኣብ ፍግረ መሬት መጽናዕቲ ዘቕረቡ ኣይተሓበኖም ኃይለ ስላሴ በሰንኪ መጉሕጓሕ መሬት በብዓመቱ ካብ ሄክታር 4 ቶን ልሙዕ ሓመድ ብውሕጅ ናብ ካልኦት ሃገራት ከም ዝውሰድን ኣድለይቲ ስራሕቲ ሕውየት ክካየዱ ከም ዘለዎምን ይምዕዱ ካብ 300 ቶን ፐር ሄክታር ኤሪያ ፐር ይር ብዓመት ማለት እዩ ኣብዚ መፋሰስ ውሽጢ ቲ ሓመድ ናይ ምንቅስቃስ ወይ ደሞ ሰድሜንት ፍላክስ ንብሎ ነገር ኣሎ ካብቲ መፋሰስ ልወጽ ደሞ እንዮ ካብቲ መፋሰስ ልወጽ ለኣብነት እስካብ 4 ቶን ፐር ሄክታር ኤሪያ ፐር ይር ብዓመት ይወጽ ማለት እዩ እዚ ማለት ተከዘገሩ ያው ካብ ሃገር ይወጽ ማለት እዩ ታሕቲ ይኸይድ መሊስና ላይ ነግኒ ሓመድ ይልኸውን ስለዚህ እዚ ደሞ ማዓት ተጽዕኖ ናይ ሴሎተር ኮንዘርቬሽን ወይ ሓመድ ማይ ዕቀባሎ ምግራብ ኣሎ ንሳት ጋጽ ደሞ ስድጋጽ ምክልኻል እዚኦም ኩሎም ተጠሚሮም ነቲ ተፋሰስ አልሚዕኻ ላብል ኖሩ ምምላስ መርታማነት ምውሳኽ ልትፈላለየ ደሞ ለኢኮኖሚያዊ ለኸባቢና ለውጠልና ለኽእል ምዃኑ እዩ ትመጽናዕትና ለሪ ነቲ ጸገም ቀልጢፍካን መፍታሕ እቲ ፕሮጀክት ስርሑን ምጅማር ምድላዋት ከም ዝተወገኑ ኣተሓባባሪ ፕሮጀክት ብራይ ተፋሰስ ተከዘ ዶክተር ብርሃኑ ጉሩም ይገልጹ ጸባዓይና ተፋሰስ ብልብል በዋናነት ኣብ ኣጽቢ ወረዳ ዳብ 3% ዝሽፍን እዩ ኣብ ክልተ ውላዕሎ ክልተ ጣብያታት ዓዲ ቅሳን ካብውን ኣብ ጽራ ወንበርታውን ሓንቲ ጣብያ ዝሸፈነ እዩ ቀልጢፉ ትስራሕ ምጅማር እዩ ህዚ ግምገማ ዝካየድሎ ማለት ስለዚህ ኢሚዲየትሊ ስራሕ ንምጅማር ይተሓሰብኒ ኣብ ትግራይ ንካልኦት ከባብታት መርእያ ዝኾኑ ስራሕቲ ሕውየት ሃፍቲ ተፈጥሮ ከም ዝተወገኑ ዝሓበሩ ላዕለዋይ ኣመኻሪ ሚኒስትር ማይን ኢነርጂን ዶክተር ሚካኤል መሐሪ ኣብዚ ፕሮጀክት እውን ተመሳሳሊ ስራሕ ንምስራሕ ዘለዎም ተበግሶ ይረዱ ብራይት ፕሮጀክት በአምስት ተፋሰሶች ላይ የሚከናወን ስራ ነው እንግዲህ ተከዜ ተፋሰስን ጨምሮ ማለት ነው ብራይት ፕሮጀክት 5 ፕሮግራማት ዘለዎ ኮይኑ ኣካል እዚ ዝኾነ ተፋሰስ ተከዘ ብመንግስቲ ኔዘርላንድን ሕብረት አውሮፓን ዝሕገዙ ስራሕቲ እዮም ኣብ ትግራይ ኣብ ዝሓለፉ ዓመታት ብዙሓት መርኣያ ስራሕቲ ዕቀባ ሓመድን ማይን ተኻይዶም እዮም ሕዚ እውን ነዚ ኣጠናኺርና ከም እንቅጽል ተስፋ እገብር ሌሎቹ የሀገራችን አካባቢዎች ምሳሌ ሆኖ ያገለገሉ የተፋሰስ ስራዎች ምሳሌ የነበሩ ስራዎች ናቸው ያንን አጠናክረን እንደምንቀጥል ተስፋ አደርጋለሁኝ ኣብ ንእሽተይ መሬት ፈልሲ ብምብዛሕ ምግቢ ውሕስና ምርግጋጽ ከም ዝከኣል ኣብ ከተማ ውቕሮ ቆምትን ጌጽን ተኽልታት ብምብዛሕ ናብ ዕዳጋ ዝቐርባ ኣዶ ገሊፀን ገረ እግዚኣብሔር ገዳሙ ምስተናዶ ጸንሒት ገይርላ ኣብ ከተማ ውቕሮ ኣብ ከተማ ሕርሻ ተዋፊረን ቆምቲ ተኽልታት ናይ ጌጽ ተኽልታትን ብምብዛሕ ናብ ዕዳጋ ብምቕራብ ናብ ርእንን ምሕያሽ ዝጸራ ዘለወን ወይዘር ዓለም ብናይ ባዕለን ተበግሶ ኣብ ገዛ ክራይ ኮይነን ህይወትን ንምቕያር ኣብ ንእሽተይ መሬት ምግቢ ውሕስናን ምርጋጽ ይጽራ ከም ዘለዋ ርድአን ድጀመርናሉ ኩነታት ኣብ ዕፅዋን ክባን እዩ ኣብ ዕፅዋን ክባን ሓምሊ ኣሕምልቲ ዝርኡላ ተባሃለ ይእወጅ ነይርና ብሽኳር ድንሽ ቆስጣ ሳላጣ ዘርኢና እሱ ፈልሲ ንሸጥ ነይርና ዕዳጋ دحر بقولا جبرنا إنا وشتنا لا تلعى دس ولنا لنا مالت نتخلف فقر بتعمي دس لكي حدا خطر إيو تل خلا عين خير دسي ليفل قال أي كليت عناهم وليو أو زي كوين كس تشتسي أنا جرس صبوا أيرسل الخونة عناهم وليو خاورنا فقر لك بقى ولا عمالتي تخل مالتس ولا عمالتي وعم تخل سلال سرح حامد رجي في سرح دخعيك أمو مولو سلست عينة حامد غير السرحة حشوا ويكع حامد لسلوس كاو دخعي نفيا سلستي قميمة لافيس تالتيا كاو زريئة الزرع أخوة تخلي بالزراء تخلى الليو أبو على تكل زرع الليو مريتن أخل ما ينزحازو كفالات محبرة سب أبا كم زعين سراح توافيرهم نابر أمن ملوات كسور حكم زقب أون ويزور عالمي معدام أبو كارة تخوينو ميت غرشينا نشوتو بنا تخوينو ميت غرشي الخونا خافت خالي إلا أنا قني سئل شوتو مالك عم زي أجيرة زي أد حركة وناجي صفر متخون الليلة عامل للوم أفروا جز لخونا مرسنا للوم جن عم مرسنا هذا بتعمي تسرح زي مالتيو حدا ما ينيوم ما يتفي قال أي حامد ون اللوم كويتهم كاو أخرى خسل الخلو بقى نوع على مسكت قومه لحبرة
ሕብረተሰቡን ክጥቀሞ ሕዚ ሰርሓሉ ዘለዋ ቦታ ኣብ ገዛ ክራይ ምዃኑ ንስርሐን ከም ዘጽግመለን ዝገለጻ ኮይነን እዚ ዝምልከቱ ኣካል እንተፈትሕለን ድማ ካብዚ ዝበለጸ ዝሓሸ ስራሕ ከም ዝሰርሕ ሓቢረን ቦታ እንድሕር ረኺበ ኣስፊሐ ክሰርሕ እየ ልደሊ ኣስፊሐ ሰሪሐ ንባዕለይ ንቤተሰበይ ንሕብረተሰቡን ከሰልጥን ከማይ ደቂ ኣንስትዮ ከሰልጥን እየ ልደሊ ምክንያቱስ ብሕልፍል ደቂ ኣንስትዮ ማለት እዩ ኣሰልጢነ ከዕቢ እየ ልደሊ ማለት እዩ ኣተሓባባሪ ከተማ ሓርሻ ውቕሮ ኣይተ ተወልደ ኣብርሃ ብወገኖም ወይዘሮ ኣለም ኣብ ምርጋጽ ሓምለዋይ ልምዓት ዓብዪ ግደ ከም ዘለወን ብምሕባር ዘለወን ናይ ቦታ ጸገም ንምፍታሕ ድማ ምዝምልከቶም ኣመራርሓታ ከተማ ንሰርሐለን ኢሎም ኣብዚ ህዝታይ ደቂ ኣንስትዮ ኩሉ ስራሕቲ ከም ዝሰርሓ ደቂ ኣንስትዮ ምንም ዘሕንክለን ከም ዘየሎ ተርእየና ማለት እዩ ሓምለዋይ ልምዓት እውን ናይ ክላይሜት ቼንጅ ስራሕቲ እውን ኣይ ሓደ ዓበይ እዩ ናታ ለውጥ ጥራሕና ንርኢና እምበር ኣብቲ ናይ ክላይሜት ከባቢ ኣየር ምቕያር እውን ዝለዓለ ለውጥ ኣለዋ ማለት እቲ ናይ ቦታ ፀገም ብትክክል ኣለዋ እዩ ማለት እዩ ሕዝናታ በቃ ከመይ ጌርና ክንፈትሖ ዝብል እውን ምስ ዝምልከቶ ኣካል ኣብ ምርዳእ ኢና ንርከብ እቲ ቦታ ተተዋሂባ ግን ኣስፊሓን ብትክክለኛ ብቴክኒክ ዝሓለወን ተልምዕ ወታደራዊ ኣጽዋር ብምቅብባል ትኽሰስ ሕቡራት ዕምረት ዓረብ ካብ የመን ክትወፅእ ብስዑድ ዓረብን ሰመዝ የመንን ዝቐረበላ ጠለብ ተቐቢላቶም ፕሬዝደንታዊ ቤት ምኽሪ ናይቲ ኣብ ኤደን ዝርከብ መንግስቲ የመን ዕምረት ዓረብ ኣብ ውሽጢ 24 ሰዓታት ካብታ ሃገር ክትወፅእ ዘሕለፎ ትእዛዝ ስዒቡ እያ ሪያድ ነቲ ጻውዒት ተቕሪባ ዘላ ብስዑድ ዝምራሕ ወታደራዊ ልፍንቲ ኣብ ልዕሊ ሓይልታት ደቡብ የመን መጥቃዕቲ ድሕሪ ምፍጻሙ እያ አቡዳቢ ሓይልታታ ከም ተውፅእ ዘፍለጠት ንግስነት ስዑድ ዓረብ ነቲ ኣዝዩ ሓደገኛ ዝኾነ ተግባር ንምብዳህ ኣድላይ ስጉምቲ ከም ትወስድ ኣጠንቂቓላ ሚኒስትሪ ምክልኻል ሕቡራት ዕምረት ዓረብ ታህሳስ 30 2025 ኣቆጻጽራ ኣውሮፓውያን ኣብ ዘውፅኦ መግለጺ ኣብ የመን ዝጸንሑ ኣባላት ጸረ ግብረ ራዕዲ ክወፅኡ ከም ዝተወሰነ ኣፍሊጡሎም ሚኒስትሪ ጉዳያት ወጻኢ ስዑድ ዓረብ ኣብ ዘውፅኦ ተሪር መግለጺ ነቶም በቶም ሓይልታት ደቡብ የመን ዝተወሰደ መጥቃዕቲ ንምግታእ ትሰርሕ ከም ዘላ ኣመላኺቱ ነይሩ ሪያድ ከም ዝበለቶ ኤሚሬት ነቶም ተነጸልቲ ሓይልታት ደቡብ የመን ኣብ ኣውራጃታት ሓድራሙትን ኣልማህራን ዘካየድዎ መጥቃዕትታት ንሃገራዊ ድሕነት ስዑዲ ዘስግእን ጸጥታን ምርጋን ሪፓብሊክ የመንን እቲ ዞባን ኣብ ሓደጋ ዘእቱን ኢላ በኣንጻሩ ሚኒስትሪ ጉዳያት ወጻኢ አቡዳቢ ነቶም ሓይልታት ደቡብ የመን بمركب زلآخته أطوار كم زيله أفليتا زهبركم تملكتنا زيناتات تلفزيون تقرأ حزوننا اليوم كابز مساعد دما زيناتات سبورت الساعات تخطاتينا كنملس سلام متن هبلي دحان دصنيخم زخبركم تملكتنا نساعد بنا حبريتا سبورت حيز قريب لخو سنة مكتال فلم حبريتا ناب عبيت سجانتات بشكليتها زبقعت قدادمتن مفراي سرح لخو كبل بروجكت بشكليتكا ديك انستو اقسم فليتم تقدادمت بشكليتها بوغنن عبي رئيس سنيقن يسرح مهلوان قليصن زمن برهانه ከተማ አክሱም ብፍላይ ድማ በደቂ ኣንስትዮ ብርክት ዝበላን ሃገረን ዝወከላ ተቀዳድምቲ ብሽክሌታ ዘፍሬት ከተማ ኮይኖም ኣሰረን ንምስዓብ ድማ ብፕሮጀክት ተጠርኒፈን ስልጠናን ይከታተላ ከም ዘለዋ ሰልጠንቲ ፕሮጀክት ብሽክሌታ ደቂ ኣንስትዮ እታ ከተማ ይዛረበም ዝባሃወና ስልጠና 4 መዓልቲ ናብ ናይ ሰልጠኒና 4 መዓልቲ ኣለዋ ንሳተኑ ነጥቦ ይዘስርሕና ስርሕና ጥቦ እዩ ኳነ በረኻ ብጣዕሚ ጎዛት ሰሪሕና በብመዓልቲና ንስልጠን መዓልቲ ኣሰልጣንና እውን درجة معلتي إذا سلطننا نسوق ندام تيرينا يو وزحتنا كتمنا نسرح حد جزانا يبرخ أبز على بركي ببروفيشنال نت مصوات مدب كم زلون زجلت أتن سكنات لمدن تنكرني سرح مهلاون إيجلز ما لما كاب بقى أعوي درجات حين مجمرين وعلي نولدي حقيسة نسلطانية حقيسة على درجة كمن هيرمي لأسانتي خنا بقى نستخاخ سنزوات أدوا خم انخولنا انك نخيل تسفاي قبل بزلني زبالنا سلطاني هسمع لني
علامة كساعد لك نقطع العلامة عاوز على الدرجة كم صقي كم بزحت اللي هو مرأي زخنا كم نكون كوننا ندل عاوز على الدرجات كم صقي كحسك خون አሰልጣኒ ፕሮጀክት ብሽክሌታ ደቂ ኣንስትዮ ከተማ ኣክሱም ምሕረት ኣብ ሕሉፍ ተካቲ ብሽክሌተኛታት ንምፍራይ ብዕቱብ ይሰርሕ ኣለኹ ይብል ሰልጠንቲ ልዕሊ 24 ቆልዑ ነዋና ካብ ትምህርቲ ቤታት ምናምን መልሚልና ስለነምፅን ብዙሓት ቆልዑ እየን ዘለዋና ነቲ ናይ ክልልና ዘሎ ንዑስ ይትክኢ ኢልና ይሰርሕ ዘለና عود سبورت بشكليتا تግራይ ዝያዳ ጠጥዑ ክግውድ ኩለን ወረዳታት ትግራይ ጠመተ ሄበን ክሰርሓሉ እቲ ኣሰልጣኒ ይላቦም ዓድግራትን ኣክሱምን ኢና ሕዚ ሳልሰይቱ ናይ ሙሉ ብርሃን ነይረ ዳርጋተን ቅንስትዮ የለዋን ዝናይ ፈቅደ ክለባት ኣቴን ናብ ዓድግራት እውን ተባታቲና ኣሕና ኢና ዘለና ዓድግራት ናይ ኑር ፕሮጀክት እውን ዝጀመር ኣለዋ ግን እኹል ኣይኮነን እቲ ወረዳታት ተን ክለባት ኩለን ተሒዘን ሓደ ተፈኻኸርቲ ኮንታው በዝሒ ተጻወቲ ተወዳደርቲ ንረክብ ኣለና ተንክለባት እውን ካብኡ ዝበለፀ ቆልዑ ረኺበን ዝመርጻሉ መንገዲ ኮነ ኣለዎ ማለት እዩ ፕሮጀክት ብሽክሌታ ደቂ ኣንስትዮ ከተማ ኣክሱም ኣብ ኣብዚ ዓመት ክልተ ተቐዳደምቲ ናብ ዓበይቲ ጋንታታት ብሽክሌታ ኣሰጋጊራ እዮም ወፃና ኣብ እዋን ውድድር ብሽክሌታ ዘጋጥም ሓደጋ ንምንካይን ምቹው ንምግባርን ክስራሕ ይክብል ፌደሬሽን ብሽክሌታ ትግራይ ፍሊጥ ኣሎ ብርሃነ በየነ ተወሳኺ ዝርዝር ኣሎ ኣብ ዝተፈላለዩ ከባቢታት ትግራይ ዝካየድ ውድድር ብሽክሌታ ኣብ መወዳደሪ ቦታ ኾነ ምስ ኣህጉራዊ ውድድር ብዝምጥን መንገዲ ክኸውን ከም ዘለዎ ኣባል ብሽክሌታ መቐለ 70 እንደርታ ተመስገን መብራህቱን ዋና ዳይና የማነ ገብሩን ይዛረቡ ተወሰነ ነገራት ኣብዚ ላተመሓይሸ ኢና ክግበር ልግብኦ ነገራት ትውድድራት ኩሉ ግዜ ምስቱ ናይ ደገ ዝመጣጠን ክኾን ክኽእል ኣለዎ ኣብ رحقته ديخا بوتو فتاني أمخان أو كحصول خلنا له بزح تبالا شو من قدي نيرو بتي بلشتو مسرتون تم توارا درتي بقعته مريم منايم خير نقنا يمكن حل فاين دلن حد كدمي تزلن دحريتو غدغاد الله قال له تجل حدقات دلو مولو ندار ايو دحلف نيرو بشكلتا تግራይ ዘመናዊ ስርዓተ ውድድር ከማለ ዝምልከታ አካል ተናይቡ ክሰርሕን ጠመታ ከገብረሉኒ ግባእ ዝበል ድማ አሰልጣኒ ጋንታ ብሽክለታ መቐለ 70 እንደርታ ታደሰ ሚካኤልን አሰልጣኒ ብሽክለታ ደቂ ኣንስትዮ ትራንስ ኢትዮጵያ ሃይለ ሚካኤል ፍሬዮኒዮም ቆላሕታ ገይሩ ዘርፍ እዚ በደንብ ተሰሪሕ ካሉ ብዓዊ ደረጃውን ብዙሓት ተጫወቱ ተፍሪልና ከም መንግስት ጠመታ ተዝገብረሉ ብዙሓት ተጫወቱን ኮጽ ይኽልዮም ብዙሕውን ሞራል ሒዝዎ ክሳተፈሉ ይኽእል ማለት እዩ ብዙሕ ብስክሌት ብልሽት ገጢሞ ኩለን ጋንታ ተመሳሳለ ገለ ምናምን ተምቆልዑን ብጣዕሚ ቻሌንጅ ላበላሹ ኢላኣቶይ ምናምን ብዙሕናይ ከቢድ ብጣዕሚ ሎድ ተጫወቱ ኣብ እዋን ውድድር ንዘጋጥሙ ጸጋማት ንምፍታሕ ከምውን ኣቕሚ ዝፈጥርን ምቹውነት ክህልዎን ሓደጋ ብዝቕንስ መንገዲ ከም ዝስራሕ ዝገለጸ ድማ ኣባል ውድድርን ስነ ስርዓትን ፌደሬሽን ብሽክሌታ ትግራይ ሃይለ ሚካኤል ገብሩ እዩ መብዛሕትኡ ውድድርና ኣብ ከተማ ኢና ንገብሮ ሕብረተሰብ ክስሕበልካ ሕብረተሰብ ከምፀልካ ሕብረተሰብ ናፍቲ ስፖርት ክመፀልካ ወዱ ጓሉ ክሰደልካ እዩ ኣብ ከተማ ዝግበር ዘሎ ምዚ ተታሕዙ ድማ ናይ ጸጥታ ኣካላት ምስ ፌደሬሽን ብደንብ ክዋደድ ዘለዎ ውድድር ሓደጋ ክጋጥም ይኽእል እዩ ኣብ ማንም ዓለም ዘሎ ናይ ውድድራት ግን ሓደጋኡ ብዝቕንስ መንገድታት ዝሓሸ ናይ ውድድር መድረኽ ንፈጥረሉ ፕሮግራማት ተሰሪሕሎ ያው ኣብ ቀጻሊ ብሓቢርና ንሪኦ ነገር ስፖርት ሓደ ኣካል ልምዓት ምዃኑ ዝገለጹ ጸሓፊ ፌደሬሽን ብሽክሌታ ትግራይ በርሂ መስፍን ኣብ 2018 ዓ.ም ዝካየዱ ጸዋታታት ምስ ዝምልከቶም ናይ ጸጥታ ኣካላት ተዋሪድካ ክስራሕ ኢሎም ኢድን ጓንትን ኮይና ምስ ፖሊስ ምክንያቱም ዘይጸጥታ ምንም ክስራሕ ስለዘይኽእል ምስ ፖሊስ ኢድን ጓንትን ኮይና ዝምልከቶም ኣካላት እውን ኣብ ጎንና ይድግፉና ኣለዉ እዮም ጽባሕን ጎን ከም ዝድግፉና ምንም ኣይንጠራጠርን ተሓጋጊዝና ነቲ ስፖርትን ቅድሚት ክንወስዶ ኢና ዝርኢ ዘለና ናብ ካልእ ዛዕባና ክንሰግር ከለና ኣብ ግጥማት ዋንጫ መሰቦ ብሉፅ ውፅኢት ብምዝጋብ ናብ ዓበይቲ ጋንታት ምዕባይ ትልሚ ናይ ክብሉ ተጻወቲ ጋንታ ኩዕሶ እግሪ ምድረገነት ሽረቢ ገሊጾም መረሳ ሃይለ ተወሳኺ ዝርዝር ኣለዎ ኣብ ጸወታ ሲቢኢ ፕሪሚየር ሊግ ኢትዮጵያ ካብ ዝሳተፋ ጋንታ ትግራይ ሓንቲ ዝኾነት ሽረ ምድረገነት ፌደሬሽን ኩዕሶ እግሪ ኢትዮጵያ ብዘውፅኦ መምርሒ መሰረት ትሕቲ 20 ዓመት ዝዕድሚዮም ተጻወቲ መልሚላ ውድድር እውን ጀሚራ ኣላ ናይ ነዊሕ ዓመት ትልምን ብቀንዱ ድማ ተካኣቱ ስፖርትያት ኣብ ምፍራይ ኣብ ዝግበር ጻዕሪ ስልጠና ትሕቲ 20 ዓመት ሓደ ኮይኑ ጋንታ ሽረ ምድረገነት እውን ናብዚ ተግባር ከም ዝኣተወት እዩ ተገሊጹ ዘሎ ሬድዋን ሳልሕ ሳይሞን ዘነበን ያሬድ ጉዕሽን ኣብዚ ሕዚ እዋን በታ ጋንታ ተመልሚሎም ስልጠናን ውድራት እውን ካብ ዝጀመሩ ተጻወቲ ገሊኦም እዮም ኣብ ውድራት ዋንጫ መሰቦ ዝሓሸ ውፅኢት ንምምጻእ በአውሮ ድማ ነታ ዓባይ ጋንታ ንምጽዋት ነዊሕ ራእይ ከም ዘለዎም ዝገለጹ እዞም ሰገናት ካብ ብሕዝኡ ንዕድሚኦም ዝምጥን ስልጠናን ሓዊሱ ሞራላውን ንዋታውን ድጋፍውን ከም ዘድልዮም እዮም ገሊጾም ዘለዎም እቲ ምድራው ጽቡቕ እየ ከምቲ ዝነበረውን ጽቡቕ ጻንሒት ረኺብናየ
ካብኡ ፅቡቅ ውፅኢት ሒዝና ንርከብ ተስፋ ንግብር ምድልዋትና እኳ ዝንጊዕና ተጀመርና ግን ደስ ዝብልን ያው ኣመራርፃኦም ስነ ስርዓት ነበሮን ሰርቲፊኬቶም ሒዞም ምምፃን እዮም ምልመላ ገይሮም ከምዞም ትሪኦም ዘለዎም ከዓ ትሕቲ 20 እዮም ቆልዑ እቶም ስፖርተኛታት ማለት እዩ ትሕቲ 20 ዓመት ሓሪፍ ከም ትሪኦ ዘለካ ትሬኒንግ እውን ጀሚርና እኒአና ያው ብኮች ዝተሓገዘታት ስልጠናታት እንዳገበርና ነቲ ዝመፅእ ጨወታታት ድልዋት ኢና ተስፋና ሓሪፍ እዩ ሕጂ ካብቲ ዋና ቲም ክንከተባሂላ 6 ሰባት ተታሒዝና እኒና እና እናሰርሓና ፍርቂ ዓመት ከዓ ያው ዝፈጠረ ሓገዝ ክነኣጢና ዝብል ተስፋ ኣለና ብዝተኻእለና ዓቕሚ ተዳሊና ነቲ ዝመፅእ ጨወታታት ኣሸኒፍና ንምውፃእ ፅዕር ኣለና ኢና እቲ መረፃ ፌደሬሽን ኩዕሶ እግሪ ኢትዮጵያ ዘውፅኦም ረቑሓታት ዘማልእ ምንባሩ ዝሓበረ ኣሰልጣኒ ጋንታ ሽረ ምድረገነት ቢ ሳኒ ሳልሕ ንኩሉ ዘሳተፈን ፍትሓዊ ምንባሩን እውን ገሊጹሎም ሓደ ትሕቲ 20 ዕድመ በዓሉ እቲ እግር ኳስ ፌደሬሽን ናይ ኢትዮጵያ ዘውፅኦ እንትን ኣሎ ረቑሓ ኣሎ እንታይ ዝብል ናይ ትምህርቲ መረዳእታ ናይ ሻምናይ ክፍሊ ፋይዳ መታወቂያና ናይ ልደት ሰርቲፊኬት እዩ ዝብል ስለዚ ንሕና ድማ ልደት ሰርቲፊኬት መጀመርያ እቲ ናይ ሻምናይ ክፍሊ ሰርቲፊኬት ሒዞም ንኽመፁ ኢና ጌርና ድሕሪ ኢና ናይ ልደት ነሰርሕ ምስቲ ናይ ልደትን ናይ ሰርቲፊኬት ናይ ሻምናይ ምስኡ ተሓሒዝና ኢና ክንሰርሖ ንደልና ብከምኡ ኩሎም እቶም ዝመከሩ ሰባት ብምልኦም ሒዞም ንኽመፁ ጌርና ኢና ካብ ሻምናይ ንታሕቲ ዘለዉ ሰርቲፊኬት ናይ ሸውዓይ ሒዞም ንኽመፁ ድማ ጌርና ኢና ካብኡ እቲ መረጫ ፍትሓዊ ነይሩ ክብል ይደሊ ምክንያቱ ትሽዓተ መረፅቲ እዩ ተሳቲፍሉ ካብዚ ብተወሳኺ ተካእቲ ስፖርተኛት ኣብ ምፍራይን ኣብ ውድድራት ዋንጫ መሰቦ እውን ዝበለፀ ውፅኢት ንምምፃእን ኣብ ዝሓሸ ምድላው ከም ዝርከቡ እዮም ኣሰልጣኒ ሳኒ ሳልሕ ገሊጹ ዘሎም ካብ ትሕቲ 20 ዓመት ብዙሕ ነገራት ክንፅበ ኢና ሓደ ካብዚ ተተኪ ንምፍራይ ኢና ንፅዕር ዘለና እዚ ክንገብር ተለና እውን ኩሉ ብሳይንሳዊ መንገዲ ዝተደረኸ ስልጠና እንዳሃብና ብቑዓት ክንገብሮም ኢና እቲ ዕላማ ዝኒሄ ኣብ ቀዳማይ ሰሙን ፀወታ ዋንጫ መሰቦም ምስ ጋንታ ሸራሮ ከተማ ማዕረ 2-2 ዝወፀት ጋንታ ሽረ ምድረገነት ቢ ቀጻሊ ሰንበት ድማ ምስ ጭላ ሳፋይር ክትፃወት እዮም ዝኸበርኩም ተመልከትና ካብ ቴሌቪዥን ትግራይ ነሳዕ ዝበልኩም ሕብሬታ ስፖርት እዚኣቶም ነይሮም ናይ መከታተልኩም መስኪና ናብ ኣለ የመስግን ሓየሎም ዝኸበርኩም ተመልከትና ነሳዓት ዝነበሩ ዜናታትና ብዚና ክንዛዝም ሳና ጸኒሕኩም ነቲ ሰናይ ምክታልኩም ካብ ልቢና ነመስግን በብዘለኹምዎ ሰናይ መዓልቲ ኮነልኩም ተመኒና ሰናይ ግዜ